سبت زي هاللي كاسب يدندنكاي بقدام يستجبر نجارات أنا حجب ومولو مالتيو تخكلني أيو بينا من بلو لاونتنا عند مصانعين نفلطنا لك يري ስለዚህ አው ስፖርት ቀልዲን መንእሰይ ወላ ሓንቲ ምንም አይገብሩልን ዝቤርታ ጥዒምዎ ሎ ዝብል ሰብ ይምጻእ ማዕበል በቃ ብጣዕሚ ኢና ተገሪምና ራዲካል ቼንጅ ዝበሃል እዚ እዩ አዲስ አበባ ተለይ መጽሐይ ንቅበለካ ንክብሎ እዮም ካብ ዓኪሮስ ካሕጂ ሓቂ ኻ ማለት እዩ ክልልስ ምስ ሃገር ክትጻመድ فقط دي حزي قلصم كاي مواصوها قلصم ناي واصالنا يلنا زخونه ነገር ተዘይን ጅምር ይሕሽ የዝብል ማለት እዩ ሻዕብያ ኣብ መሬት ትግራይ ኣትዮም ወንጀል ፈጺሞም ዝተባሃሉ ብሙሉኦም ኣሲሮም ማለት መን ምስከሰሶም መን ከይ ምስክር ኮይኑ ቀሪቡሎም ደስ ጽባሕሲ እንታይ ተሓስብ ነገር እንደ ሓለፋይ ኢልካ ግረጸኪ ኣብሻይ ብዝነበርኩ ኣጆኻ ኣብሻይ ታተራሞ ኣዝማሪና ማለት ከምዚ ዝበል ዓንቃጽ ማለት እዩ መን ይኻን ንስኻ ክተጥፍእ መጀመርታ حقوقها قلت ملك تحمل زي قالت نحن بحقوقها تسمرنا زي تحجزنا انتو كنكم بيتقاومنا بالشعبيه خوينس تግራዋይስ ክጾርፎ ከናሽዎ ገለገለስ ዋና ፕሮብሌሙ ግን ነው ዓልስኩም አይነት ሰብ ይኮነ ሚሊዮን ሰነፎች ስለሆነ ነው ለሊ እንዳበለ ለካ ውሽጣውሽጢ ተሰርሐ ነራ ማለት ህዝብ ኤርትራ ቀልጽ ወይ ንይሳስ ዓብይ ለውጥ እዩ ናይ ማዕበል ኮይንና ዲ በቃ ኢትዮጵያ እንዳበልና 20 ገረና ዓመት ኢትዮጵያ እንዳበልና ክንነብር አየ ኤርትራ ግን ቅበጻ سلام تعنا هابلي كما ياللهم كما يتقنيو كبراتن فتواتن تختاتلتي شدن رياكتس وان عند حنينا مچم اسخا خملخ انا بوغني اغزيابير يمسغن سلام عليكم نسخاتكمون كم زغماي كمتلو بعل ملو تسفاي صبوات علالات አለው አብዝለም ቀነ አምሊጦምና ዝቆነዩ ባጋጣሚ ኣብዚ ስራሕቲ የተረኸቡን ቀነ ማለት እዩ ግን ተኾነ በሰላም እዩ በስተፋላለዩ ኩነታት እዩ ማለት እዚ ማሕበራዊ ህይወት ገለገለ ዝበሃል ነገራት ሓደ ሓደ ግዜ ከምዚ ታቲ ሒዙ ኻዮም ስለዚህ ሙሳኣቶም ብዝምልከት እዩ ለምቀነ ውጽ ይለቀነ እንተኾነ ግን ተመሊስና ኣለና ናብ ናይ ለማዓንቲ ቪድዮ حدث صغنكم نز channel زي كل جزية تجبروا زقباء مالتي نز channel سبسكرايب لايك كومنت شير بمقبار أبالات نايزي channel كتكون زعدمكم نبارات نحرد أخوينكم دم مالتي كم توم أحواتكم هناس زبل ريتو كتصحفوا لي بخبري عدم مالتي سمرت ولدي 450 حدا شيرن بتعاملوا في عمل سيخا بفلايك نزغل التتجرنيا حاليات كان فقرهان يمسجنك سلام كوينو خا التحاوس اللي جزية يمسألنا يلنا له آمين حويناتي نقصي بتعمي يقني لي كبرتي هبلي مالتيو آمين مكونن تسعن كل تنحموشته سلام شدن كما الله خمدبات كخا حليفنا يفلتن لا يكون يبققنان هيوت قدي تمررنا الله خوينا سفينا نيرنا قصللو برتع جوخا كم بعل ستالينجن كي تقلبت ان اخد حر امتكل كان حق انصنعكن نيلوم نلو مالتيو يقني لي نلواخا امينه مكون مالتيو يقني لي بتعمي بايميلون نيش اللي مالتيو مفلات غيرنا لنا خم خا كلخاتكم بتماسسال ملكعو كم امينه صحيفكم اجوخا برتع خطب لنا مالتيو تسفا يقبر بتعمي كبرتي هابلي ازبلك امينه مالتيو نامينه بتعمي يغني لي جوهانس بينه مالتيو غانتامين نمصيم وغانتامينين مينين بقى نيمانه صغام ندحريت نقدميت زولو بمولኦም يحيزه مصين يرا مالتيو اوكي حراي مالتيو حراي اسكي نابت قصيلهم زلو فيديوتاتون بتماسسالينا دارانايوم كنسغر ليتس جو Welcome to Shidden Reacts 1 ኣብ ቀዳማይ ቪድዮ ንሪኦ ማለት እዩ 2025 ሓድሽ ዓመተ ምህረት እዩ እዚ ኩሉ ፀገም ናይ ሚላን ከሎ እንታይ ጌርካ ንኢሉ እዩ ዝሓርቕ እዩ ዘሎ ማለት እዩ ሚላን ቨርሰስ ቢኒ እንታይ ኮይኖም ዝብል ጉዳይ እንዲዩ ብዙሓት ሰባት የዘራርቦም ይቆንዩ ማለት እዩ በቀዳማይ ቪድዮ ይስራሕኹን ይቅርታ ንኹልኹም ማለት እዩ እቲ ቪድዮ ዘይስራሕ ኩሉ ምክንያት ከዓ ከምቲ ዝነገርኩኹም እዩ ማለት እዩ ብዙሕ ኣይተሳተፍኩን ቀኒ ኣብዚ ማሕበራዊ ሚድያ ናይ ውልቀ ሓደ ሰዎታት እዩ ተኾነ ግን ብዙሕ ኣኖን ተኸታተለ ከም ሰበይ ማለት እዩ ውድድር ሽዑ ግዜ ክዕወት ከለው ንሪኦ ኣለኹ ማለት እዩ ብጣዕሚ ጽቡቃት ነገራት ኢና ርኢና ኣብቲ መወዳእታ ናይቲ ውድድራት እቲ ጽቡቕ ዝረኣናዮ እዩ ኩሉ ግዜ ኣብ ጎኒ ቢንያም ክንከውን ከም ዝግባአናን ሓበና ምዃኑን ብስሩን ዓሌትን ዘርእን ቋንቋን ግዛዕም ዛዕገለመለ ተይፈላለናሲ ነዚ መንእሰይ እዚ ኣጆኻ ክንብሎ ሓደ ሰብ እዩ እዚ ሓደ ከዓ ክብሮም ዝበሃለሉ ካሊእ ኣብ ሻምፒዮና ቦክሲንግ ዝወዳደር ማለት እዩ ነዞም ሰባት እዚኣቶም ኣጆኹም ክንብሎም በርቱዕልና ጠንክሩልና ክንብሎም ይዝግባአና ዝብል ርእቶን ግምትን እዩ ዘለኒ ቢኒ ሓወይ ኮንግራ ምስ ስድራኻ ምስ ኩሉ በቃ ማለት ትገብሮ ዘለኻ ዓወታት ብጣዕሚ ኣዝዩ ኣደናቂ እዩ እንተኾነ ግን ዝኾነ ነገር ገጢሞቶ ነይራ ዝኩሉ ፀገም ናይ ሚላን እዩ ዝቆልዓ ማለት እዩ ዋላ በዓል ብዙሓት እዮም ሰሪሖምሉ በዓል ነሽነሽ ገለገለ ማለት እዩ እስኪ ንስማዕ ብዝኾነ እንታይ ኮይኑ ፀገም
ሓሊፎም ግን ኣብ ካሜራ መፅኡ ህዝቢ ዝሪኦ ካሜራ እዩ ፀሪፍዎ ካብ ሕስድና ዝተልዓለ ኸውን ካብ ስለ ዝተልዓለ ኸውን ስለዚ ከምዚ ዓይነት ክመፅእ ከሎ ብሓንሳ ክመፅእ ኣለና ኣለዉ እዚኦም ገለም ኢሞሽናል ኣይትፅሓፍሉ ገለ መደዶ ኖ ዳስና ከምኡ ዝበሃል የለን እንድሕር ዲስሪስፔክት ጌርካ ሰብ ክፅረፍ ኣለካ ሰብ ተዘይሃሊካ ሰብ ይድንድነካ እዩ ከምኡ እዩ መብዛሕትኡ ግዜ ስለዚ ሰብ ጌጋ ክገብር ከሎ ክዛረቦ ኣለካ ጌጋ ከም ዝገበረ ክነግሮ ኣለካ ተዘይ ኮይኑ ትጌጉ እንዳቀፀለ ዝመጽ ስለዚ ንቢናም ሳፖርት ክንገብሮ ለና ሓራይ እዚ ናትካ ናይ ንኡስ ናይናሆም ማለት እዩ ትኽክል እዩ ሳፖርት ክግበር ኣለዎ እዚ መንእሰይ ማለት ሰብ ከም ዘለዎም ክፈለጥ ክኽእል ኣሎ ተበቀዳማይ ዝተገብረ ነገራት ኣነ ሕጂ ብምሉእ ማለት እዩ ትኽክለኛ እዩ ኣብቲ ቅድሚኡ ተገይሩ ዝነበረ ምናልባት ምስ ድሕነት ዝተሓዙ ስለ ዝኾነ ንሱ ዋላ ምስናቱ ነጥቢ ምቕናስ ሙሳኽ ዝበሃል ነገር እውን ስለ ዘሎ ከም እዩ ተዘይ ኮይኑ ግን ንሱ ንዕኡ ኣታክ ዝገብር ዝኾነ ይኹን ዓይነት ፖስት ኣብ ዝገብረሉ እዋን ከድካ ዲስላይክ ጌርካ ነቲ ፖስት ማለት እዩ ሕውሱ ሰቢልካ ምጥፋእ እዚ ትክክለኛ እዩ ነቲ ተጻራሪ ማለት እዩ ሓደ ኸኣ ጸባይ ዘለዎ ሰብ እዩ እሩም እዩ ቢንያም ማለት ናይ ብስክሌታ ሜሲ ማለት እዩ እንቶም ሮናልዶ ትብሉ ናይ ወይልኹም أنا سبسكرايب كي تقول حدا راش بزخور أنا مسي دقاف سلزخون كوب سنة سرعته كل أنتم أمالتي سنة مقبار زلوا تسأوتاي صبقي أبزيها أبايا لو نعود قربيو كل جزية كابز مسأخا بزي قدس تزلك حاجة personality إذا رأى ناي بينيام قرمايكا حاجة زلوا personality مالتيو أزيب تعامل برتوعن صبقون زخونة سم اللو كاب سبعين لعل ما شو ميشتت سلزي تعواتاي مخانو تنعاوت زي حيزوها تفرح يكون هاب كلمة كمس خمس غل انترمارشة وانتي مالتيو نقدميت جيروا لزاخلب بسرب علىون كتفلت وين تاكلبسي أين برتنيا دحربيني يا مخوم زي مسي أنا عناها سبورت زبال أبتور دي فرانس قصنا توي ملسيلنا إيش لجيميرنا نيرنا أنا كاب تقراون بعل تقاو قبر مريم نيرهم سلامون بيتو قلنا نيرهم يوم قل زوم سبات ناتقفوا خيدهم أفت سبعات قال إندرهم نقدميت زمس جرين جيرسي قل زبال أنا برا أبز حاجة ساعات قن عسل مبال تدلي بيني أجوها أبكلميت كونا لو كل سبكة أبتنات ودير قل مالتي يخمو تنايم حبراو ميديا تتأمنتنا نكاتات المخانن كنرئي كنكلا لنا تخكلي أبزي حنجاج أزلا تمسجن تاخم دخونا يرد أن زوله تعيز قبر زوله بسرون حد جت تقول وانا قرت فلت وي مثلاً خونا جنس كنس مع يسويل حج خاص ببينا من بلو لونتنا عند متنا نفلتنا دك يري كيد حتت إحنا دك جرس جهر دك وجو دك سبعة فريم دك زباو جنبار دك شعتنا بهر كيد حتت لنا حجي كنا حاف قدمي 8 عامات تسعر كاد خدكاس حجي أبي ربا يرترى ورغيبك حاف كتقول ما ندعي خاص هذا ها ما ندعي خاص قالوا لو نتنا تدفر ده ماني لي أخك دكتور أبي بعد ما لقيت وزد حدا فيتو كم نبي نام إيدك تنصقله انت نحاول كابل ديل دبالون كاي تقول ديل يم دمولوا ميدم ريجيتا أي قدمي لزرعوا فيديو نمزراب زأكل سي بزعة تمسجن دي زخونا نجار قبل دليل مالت نصو خمزي محنجاج أيو أمسيوه مالتي كلايك نتاناتو تسامع معه زخونة ناي بوليتيكا زرابالا مسا أخذ زرابالا اللي خد حزار اللي قنتا يخبر دليو بزحات سبات أكم زي عينة نجار سنسيتيف كم زخونا يتردون بمنتا علامونكم مس متحاز بينيام انتا خد أرفو لهم مسنا أي 8 عامات زت حزيو اللي قال يقولوا بزي قدس سب زي يقول نحرد أخوينو سب كتكون يزقب أكان ساخا دمسي كتكون يزقب أكان مالتي لازم تقنع زرابا كديف كاسي قنعنا بزي كون نجار من تاي تخيل كم زل خاي ترددن بسرونتهم من أسيون كم زي سبورت مالت كأسمعيتيو سبورت مالت فقري سبورت مالت مس حبرته سبات كونكت زقبرك أي زيت فولت أو كوعسو أجري ناي أرسنال بريمير ليج صوتها ناي مانشستر سيتي ناي تشيلسي ناي توتنهام تدقف ديال لخن تاي دخو نفعك أي بيت فولت أو دك حتى إنه ناي يكونوا قلق يكونوا مويت توبه هيلو مانيشومو جوتي مالت دياغو جوتي مويت توبه هيلو سي نحنا ناي ليفربول تصواتين حزن كأننا لمكن حجي أين فولتون سمعيتيو كوعسو مالت سمعيتيو سبورت أب سبورت عالم كأخمزي محبرة وركبات نمتن خارطة بهيلهم علامات بزيخة إيكونومية ومتأثرات نقدر وركبات قلق زبها النجار بصالة الأواني زيون سبورتي سلذي عاو سبورت قلدين من إسي ولا حنت من ما يقبرون أقعد أس اتخبها لزلوا أبتي أنت قولي الوون تقول له لجر بزي كن حق زكاينا ولا يتحق زوت مورال تزي كوينون كاتبرت علىها أصله اللي قال إخبار دلوا أمبر زي حجس سوتشو دك وتشوينا دك قالينا ولا تزربها كويس منهم أو زي يقول أو يقول متخكل تمسجن بقى سؤال كجرافوزي حجز عينة كوميدي خبال سوزينينو منام كي سمعك أنا اللي خلنا دبل حس بيزاناتي كاو خبط جزء قايبر مكان بتاع نغيد أبكال نعملت ميديا أنا أقول لك زي قلت كم حوين رديحان أبجزا هذا اللي جاز مات كنترول جيركا دستخاص سختي كان حراويها
ምግብ ትበልዕ ትፀግብ ካብ ቁፅፅርካ ወፃኢ እንድሕር ጌርካ ትጋስ ትቃፀል ትነድድ ማለት እዩ ሶ ሚድያ ልክዕ ከም ሓዊ ማለት ፅቡቅ እንድሕር ተጠቂምካሉ ትመሃረሉ ኢኻ እምነትካ ክትፈልጠሉ ኢኻ ክብርኻ ክትፈልጠሉ ኢኻ ባህልኻ ከተመሓላልፈሉ ኢኻ actually ኣነ ዛምስላ ኣብ መናእሰይ እውን ይፈልጣ እየ መንእሰይ ማለት ሓዊ ማለት እዩ እንድሕር ዳዶ ብኣግባቡ ሒዛቶን ሓዊ ምግቢ የብስል ፀብሒ ይሰርሕ ወይ ከዓ ብኣግባቡ ትሒዝካዮ ምግቢ ኣብሲልካ ትበልዓሉ ትጥቀመሉ እንድሕር ዳ ብኣግባቡ እንተዚ ሒዝካዮ ድማ ፀብሒ ይሕርር እንጀራ ይሕርር ወይ ከዓ ዳቦ ይሕርር ንዓልኻ እውን የቃፅለካ ምስ ንብረትካ ማለት እዩ ሚድያ እውን ከምኡ ብተመሳሳሊ ማለት እዩ ዋይዝ ዩዝ ኦፍ ሚድያ ዝበሃል ሬጉላቶሪ ፖሊሲ ወይ ከዓ ናይ መምርሕሲ ኣብቲ ውሽጢ ዘሎ ሳንሱርሺፕ ገለገለ ክሳብ ክንዱ ዝኣክል ስትሪክት ብዘይኮነ መልክዑ ግን ድማ እቲ ሚድያ ናበይ ገፁ ምስ ቋንቋ ምስ ባህሊ ይኸዳ ኣሎ ዶ ገለገለ ዝብል ምቁፅፃር ወሳኒ እዩ እዚ ተዘይተኻኢሉ ድማ ውልቀ ሰባት ነቶም ከምዚ ዝሰርሑ ሰባት ነቶም ስምዒቶም ተቆፃፂሮም ዝሰርሑ ሰባት ማለት እዩ ኣጅኹም በርትዑ ኢልካ ምስታፍ እዚ እውን ዓርሱ ክኢሉ ነቲ ሚድያ ናብቲ ናትካ ንስኻ ትደልዮ ነገር መንገዲ ምጥዋይ ማለት እዩ ልክዕ ከምዚ ሪቨር ኮርስ ወይ ከዓ መንገዲ ሩዋሲ መንገዲ ውሕጅ ቅይረሉ መንገዲ ማለት እዩ እዚ ሓደ መንገዲ እዩ ዝብለና ዘሎ ጎበዝ ኣገና ኢልና ኣለና ቀፀለና ናብቲ ቀፂሉ ዘሎ ኣካል ማለት እዩ ሕቶ ካብ ውሽጢ ሃገር ንሳዋ ሽኮር ማለት ድሓን ክንውጋዕሉ ኢና ሰማዕና ምናልባት ምስ ትግራይ ዘይኮነስ ምስ ህዝቢ ትግራይ ዕርቂ እንተጌርና መትከላዊ ምዃንካ እናፈለጥኩ እየ ዝዕቶ እዚ መትከላዊ ምዃንካ እናፈለጥኩ እየ ዝሓተካ ዘሎ ላዳ ኦኬ ፅባሕሲ እንታይ ትሓስብ ንገር እንዳ ሓለፋይ ኢልካ ነቲ ናቶም ካብ ሸመጥካዮ ፅባሕ ገዲ ሰድዐክ ኣለኹ ሓለፋይ ትብላ ሓለታ ሶላሲ ፅባሕሲ እንታይ ኢና ክትፅበቕ ኣለኻ ከምታ ዝበላ ተተቐይሩት ፖለቲካ ነኻቀየሩ ግረፀኪ ኣብሻይ ትብል ዝነበርኩ ኣጆኻ ኣብሻይ ዛተረሞ ተዋና ነገር እንታይ መሲልኩም ንሳ ጥራሕ ይኮነት ንገርን ሓለፋይ ኣባላሽዋ እዩ ድሓራይ ካልኣይ ቦ ገይሩ ነቲ ሕብረተሰብ ዳውን ንክገብር ገለ ሓደ ፈተነታት ገይሩ ሳልሳይ ከዓ ዓዳሃሉ ትነብር ኣቦና ስምዓና ገለ እውን ኢሉ ብስሩ ናብ ሃይማኖት እውን ኣትዩ እዚ ሰብ ሰርታፍ እዩ ባእውርኡ ማለት እዩ ሰርታፍ ማለት ከኣትዎ ኣብ ዘይግብኦ ዝኣቱ ሰብ ማለት እዩ ካብ ሓንቲ ምኽርታት ሰለስተ ሓደ ሰብ ኣይሲን ሓደ ሰብ ዝመኸርዎ ሰለስተ ዓበይቲ ምኽርታት ኣብ ዘየእትወካ ኣይትእትዎ እያ ሓንቲ ምኽሪ ኣብ ዘየእትዎም ካብ ዝኣተው ሓደ ሳዋ ሽኮር እዩ እንታይ ንክገብር እውን ናብ ከምዚ ዓይነት ህልወሳ ከም ዝኣተዋ ይፍለጥን ስነ ጥበባዊ እዩ ዝብል ካልኣይ ከዓ ኣዝማሪዩ እዩ ዝብል ማለት እዩ ነታ ኣዝማሪዩ ትብል ሹም ክሽምታ በቃ ብፍላይ ማለት እዩ ፅዒሩ ክረኽባ ፅዒርካ ትርከብ ድማ ኣይኮነትን እዚ ኣብ ሓደ ወገና ማለት እዩ ውህብቶ እውን ኣይኮነትን ሽልማት ፈጣሪ እውን ኣይኮነትን እንታይ እያ ኮይንካ ትርከብ እያ ኮይኑ ክርከባ ኣብ ክንዲ ምኽኣል ንዓኣ ንክሽምት ላዕልን ታሕትን ክብል በቃ ክህልውስ እዩ ነቲ መልሲ ሕጂ እውን ብዝገደደ እዩ ማለት እዩ ሲኢሉ እንታይ ዝበሃል ተሓታታይ ዝተሰምዖ ጌጋ ምዃኑ እዩ ዝሕብረካ ጌጋ ነገራት ከም ዝገበረ ተረዲእዎ ኣሎ ነጊርዎ ኣሎ ኣይ ኣነ እኮ በዚ ዘቐይመ መሰለኒ ናብ ክንዲ ዝብል እሞ ኣዝማሪኖ ከምዚ ኢሉ ዝገብር እዚ ድየ ኣዝማሪኖ ኢሉ ጀማል ረመዳን ዲ ሓቂ ከምኡ ኢሉ ደሪፍ ነበረ ኣዝማሪኖ ማለት ከምዚ ዝበል ዓንቃፅ ማለት እዩ ዓሻ ማለት ኣይኮነን እዚ ድየ ኣዝማሪኖ እዚ ምስ ሓው ዝካሰስ ገለገለ እሞ ከምኡ እንተኮይኑማ ታዋጋ ኣለዎ ዝናብራ ሳዋ ሽኮር ክደፎ በቃ ፑዲድ ኣሳይድ ኢሎም ተን ፈረንጂስ ብኣውፅና ሓልና ኢሎም ኣብኡ ክፀንሕ ዝግብኦ ሰብ እዩ ማለት እዩ ንግደፎ እዚ ማለት ኣይተማሃረሉን ኣሎ ትፀገሙሲ ክሕዞስ ክርድኦስ ኣይደለየን ዘሎ ተፀጊመ እሺ ፅምዶ ቃለ ምሕተት እዩ ንትግራይ ወኪልካ ፅምዶ ክትከፍ መን እዩ ስልጣን ሂቡካ ክልልስ ምስ ሃገር ክትፃመድ ፍቁድ እዩ ትግራይ መዋፅኦ ንክትረክብ ኣይኮነን ዶ ምስ ኣሕዋቱ ኤርትራውያን ምስ ካልእ ሓይሊ እውን ተሃልዩ ክትፀምድ ተፈጥሮ የገድዳ እዩ ኩነታት የገድዳ እዩ ሕዝ ዘሎ ኣክቹዋል ዝኾነ ነገር እውን የገድዳ ዓለም ለኸ ሕጊ ከይፈቅድ ዶ ዓለም ለኸ ሕጊ ለኣና ፕሮቴክት ኣይገበረናን ኢራን ንኣብይ ኣሕመድ ጄኖሳይድ ክፍፅመልና ክትሕግዞ ከላ እስራኤል ናይ ድሮን ቴክኖሎጂ ናይ ሓበሬታ ናይ ካሜራ ናይ ስለል ናይ መረጃ ብሙሉ ናይ ኢንተሊጀንስ ሓገዝ ክትገብረሉ ከላ ለኣብይ ኣሕመድ ኤርትራ ምስ ኣብይ ኣሕመድ ኮይና ክትወገአና ከላ ዓለም እንተጋሩ ምንም ኣይበለተን ሕዚ ቅልፅምካ እዩ መዋፅኦኻ ዝኾነ ወራር እንተመፅኡ ትግራይ ናይ ምምካት ዓቕሚ ኣለዋ እዩ ናይ ምምካት ጥራሕ ኣይኮነን ናይ ኢትዮጵያ ስርዓት ናይ ምቕያር ዓቕሚ ኣለዋ እዩ ኣብ ልዕሊ ህዝቢ ትግራይ ጄኖሳይድ ዝፈፀመ መንግስቲ ኤርትራ ሓዚ እውን ምስ መንግስቲ ኢትዮጵያ ተሻሪኹ ኣብ ልዕሊ ህዝቢ ትግራይ ካልኣይ ኩናት ከም ዘይከፍት እንታይ መረጋገፂ ኣለካ የብልናን መረጋገፂ የብልናን ክኸፍት ትኽእል እዩ ነገር ግን ዋላ ይኽፈት ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይ ሰላም ተፈጢሩ
ጥቕሚ ኣለዎ እምበር ኣይጎድእን ትኽክል እዩ ትመልሲ እውን ትኽክል እዩ ሕቶታት እውን ወሰንቲ ነጥብታት እየን ነይረን እቲ ሓንቲ እንታይ እያ ዘላ ካብ ናታ ሕቶ እንድሕር ዳ ተፋቐርካ ኣይተፋቐርካ እንድሕር ዳ መምፅኡ ዘይተርፊ ኮይኑ ተፋቒርካ መምፅኡ ይሕሽ ዋላ ምስ ተፋቐርናስ ይምፃእ ዋላ ምስ ተፋተና ይምፃእ እዩ ናቱ ትኽክል እዩ ንምንታይ ኣብ ናይ ሃይማኖት ሕቶሲ ዝኾነ ኣሎ ክንፀውም ዶስ ክፀውም ዲ ዝግበአካ ክፀውም የብልካ ናብ ዝብል ማለት ምሱ ተመሳሳላይ ስለ ዝኾነ እምፅ እዩ ዝብል ሕቶ ተተላዒሉ ሞነ ጽድቅ እንድሕር ዳ ትሓስብ ኮይንካ ኣብ ኣካታ ዓይነት እንድሕር በፂሕካ ክፀውም ይዝግበአካ ንምንታይ ተፀይምካ ትጽድቅ ኢኻ ትረኽቦ ሓጢያት ዝበሃል ነገር የለን ተሲዕርካ ግን ሞስት ፕሮባብሊ ሓጢያት እውን ክኸውን ይኽእል እዩ ምክንያቱ ኣይትጹም ኣይትብላዕ ዝብል ተነይሩ ማለት እዩ ስለዚ ኣብ ከምዚ ዓይነት ሕቶ ሰላም ምስ ገበርና ክመጻና እዩ ሰላም ተገበርና እውን ክመጻና እዩ ተዘይገበርና እውን ክመጻና እዩ ድሕሪ ምስክልቲ ዝመጻና ኮይኑ ሞስት ፕሮባብሊ ክንገብር እሞ ዋላ እንተመጸና ተዘባባና ዝበጽሕ ዳሜጅ ይቕንስ ኮንሲኩዌንስ ይቕንስ እዚ ዘኽይድ ሓሳብ እዩ ትመበል ካልኣይ ዝበልከ ሓሳብ ግን ማለት እዩ ናይ ንባዓል ኢራን ናይ ንባዓል እስራኤል ገለገለ ተልዕል ነርካ ዓለም ቅልጽምካ እዩ ዘውጻካ ኢኻ ትብል ነርካ ንሕና ሕጂ እውን ትቕልጽም እዚ የዋጻና እዩ ኢልና ንሓስብን ማለት እዩ ዋላ ትኽልታ ቅልጽም እውን ቅልጽም ኮይኑ ተሪሩ ምናልባት ሒዙና ጠጠው ክብል ይኽእል እዩ ዝብል ነገር የብልናን ክሳብ ትሕጂ ዘሎ ማለት እዩ ብኢኮኖሚ ኣዝዩ ዝደኸመ እዩ ብንዓለም ብዝገብሮ ዘሎ ረብሓ ኮንትሪቢሽን ማለት እዩ ብኡ መጠን እውን ብጣዕሚ ኣዝና ዝደኸምና ማሕበረሰብ ኢና ዳርጋ ኮይና ዘለና ብሕጂ ሰዓት ማለት እዩ ትዘለና ሓደ ነገር ታዩ ምናልባት ዓርሰ እምነት ኣባና ምትእምማንን ኣብ ፈጣሪና ምትእምማንን ክልወና ይኽእል እዚ ጉዳይ እዚ ከዓ ብዕቱብ ተሰሪሕናሉ ዘይንልወጠሉ ነገር ኣሎ ኢላ ይግምትን ማለት እዩ እዚ ተዘይጌርና ተዘይኮይኑ ቅልጽምካ እዩ ዘዋጻካ ዝብል ምስ ንባዓል እስራኤል ኢራን እኳ ንኣብነት ቅልጽምና ያዋጻልና ኢልና ዝኾነ ነገር ተዘይንጅምር ይሕሽ ዝብል ማለት እዩ ምክንያቱ ሓደ ግዜ ቅልጽም ጥራሕ ኣይኮነን ብጥበብ እውን ብጣዕሚ ወሳኒ እዩ ንሓደ ክንድገለ ዝኾነ እምኒ ናብ ጎ ደፊእ ከውፅእ እንድሕር ዳ ኢልካ ኩሉ ግዜስ ሞጎ እንድሕር ኮይኑ ካሊእ መካኒዝም ኢኻ ትጥቀም ዘለካ ኢንክላይንድ ምዃኑ ፅቡቅ ካብ ተሸኪምካ ትወፅእ ግን መካኒካዊ ረብሓ ትረኽበሉ ትክእል ኢኻ ማለት እዩ ግን በዚ መልክዕ ሕጂ እውን ካሊእ ነገር ካባና ትፅቢት ዝግበር ነገር ኣሎ ንሱ ከዓ ሓደ ናትን ሓድነት እዩ ካልኣይ ከዓ ኣብ ውሽጥና ናይ ምስራሕ ተኽእሎ እዩ ኣብ ውሽጥና ክንሰርሕ ድማ ይግባአና እዩ ነንበዓልትና ንበዓልቱ ሰላም ናይ ምዃን ከይድን ኣብ ውሽጥና ናብ ልምዓትን ናብ ኢኮኖሚን ክንመፅእ ናብ ቴክኖሎጂ ትምህርቲ ክንመፅእ ተደላይ ዝኾነ ማሕበረሰብ ክንፈጥር ድሕራይ ከዓ ነቲ ሕብረተሰብ ዝደሊ ዘበለ ብምሉእ እንዳተኸባኸቦን እንዳተኸናኸነን እንዳሓለወን ክትቀመሉ ዝደሊ ካሊእ ማሕበረሰብ ይመፅን ስለዘይባል ዕዳጋና ነስፍሕ ንኽእል ኢና ማለት እዩ ኣብዚ እውን ክርስዕ ዘይብሉ ተግባር እዩ ባህላ እየ እስኪ ንሰግር ኢና ሓደ ትግራዋይ ንሓደ ኤርትራዊ እንድሕር ቀቲሉ ከምዘይ ትዛረበሉ ፍሉጥ ግን ሓደ ኤርትራዊ ሰኺሩ ኣቢሉ ሽጉጥ ሒዙ ቀቲሉ እሱ ዓብ ስራሕ ኮይኑ ንዓኻ ዓብ ፕሮፓጋንዳ ኮይኑ ድሓር እቲ ኣብ ኤርትራ ዘሎ መንግስቲ ስቑኢሉ መንግስቲ ከይመስለካ ኣይኮነን ዶ እዚ ሕጂ ሰብ ቀቲሉ ተኣሲሩ ዘሎ ሻዕብያ ኣብ መሬት ትግራይ ኣትዮም ወንጀል ፈፂሞም ዝተባሃሉ ድሕሪ እቲ ኩናት ብዝተገበረ ምፅራይ ወንጀል ዓሚፆም ገሌሎም ሰሪቆም ገለ ዝተባሃሉ ሰባት ብምሉኦም ኣሲርዎም ኣሎ ከምዚ ኢልና ናይ ግድን ክንዛረብ ስለ ዘለና ድሓር ሃገር የብልካ ገለ የብልካ ፍርቂ ክልል ሒዝካ ጠራዕራዕ ኣይትበል ሻዕብያ 100 ኣማራፂ ኣለዎ በቃ ሓሶት እዩ ጠቕላላ ሓሶት እዩ ናይ ናትና ኤላስ መላሽ ዝበሃል ሰብኣይ ጠቕላላ ኩሉ እዩ ዝሕሱ ኩሉ ግዜ ንሓሰቦ እዩ ዝነብር ሓሶት ይዛረብ ኩሉ ግዜ ዝፈልጦ ኣነ ማለት እዩ ነቲ ሓሶቱ ከዓ ካሊእ ናይ ባዕሉ ዝኾነ ጀስቲፊኬሽን ማለት ሒዙ ክመፅእ ዝደሊ ግን ሓሳቡ ምዃኑ ኩሉ ሰብ ክፈልጦ ዝግባእ እዩ እናበልኩ ኣነ ዝገልፅ ሕጂ እውን ዝብለና ዘሎ ከምዚ ጌራ ኣሲራቶም ከምዚ ኢሎም ንዝተጠርጠሩ ኣብኡን ዘሎ ኣበየናይ ብያነ መን ምስከሰሶም መን ከ ምስክር ኮይኑ ቀሪቡሎም ደስ ባዕሎም ከይዶም ማለት እዩ ኣነውን ክንዲ ጀሪካን ሰሪቀ ከምዚ ጌረን ክንዲ ሰባት ኣጥፊኤ ናበለ ይሞፂካ ሕጂ ተሓሶቶም እዚ ዝጅምር ሎጂክ ዘይብሉ ሓሶት ማለት እዩ ኣሲራቶም ኣላን ኩሎም ከምኡ እዩ እንጀራ እንዳለመንካ ትበልዕ እንድሕር ዳ ኮይንካ እሞ ታትዋሃበካ ነገር ንሳ ተቐበላ እንድሕር ኮይንካ ክትሕሱ ግዴታ ስለ ዝኾነካ ትዛረብ ኢኻ እስኪ ናብዚ ናይ ካሊእ ዘረባ ንስከር ኣይ ትኸውንስ ዝከብደና ሕዚ ምስ ሻዕብያ ምስራሕ ከም ዝከኣል ዘርአየኒ ሰብስ ኢማጅን ብስሩዕ ኣነ ክሓስቦ ዘይክእል ማለት እዩ ብሻዕብያ ኮይኑስ ትግራዋይስ ንትግራዋይስ ክፀርፎ ከናሽዎ ገለገለስ ብስሩዕ እኳ ሓሲበ ዘይፈልጥ ኣበል ድሕርቲ ጀነሳይድ ኣብቲ እዋን ጀነሳይድ ዝኾነ ፀባብ ዕድል ምስ ሻዕብያ ክተስርሕ ትኽእለላትኒ ኢሉ ዝሓስብ ትግራዋይ ክንዲገለ ዝኸውን ሜዳ ናይ ትግራይ ምስ ትግራዋይ ሓው ኮፍ ኢሉ ክዝትይስ ንምንታይ ይፅበሞ ኢግኖራንስ ኣንድ ኣሮጋንስ
ድንቁርናን ትዕቢትን እዩ ካልእ ይኮነን ሓራይ እዚኣ ትኽክል እያ ምንም ከም ዘላታ ተቐመጠት ሓቂ እያ እንታይ እዩ ሓደ መን ኮንካ ኢኻ ንስኻ ንዓይ ትዛረበኒ ዝበሃል ቃል ኣሎ ብስሩ ኸዚ መን እዩ ኣብ ክንዲ ዓመት ተምሃረ ሰብ እዩ እዚ መፅኡ ይዛረበኒ ዘሎ ዝብል ወቅዕታት እውን ኣሎ ብሳልሳይ እውን ምንዓቕ እውን ኣሎ ማለት እዩ ንእሽለይ ትፍለጥ ካብኡ ብድሕሪኡ ነቲ ክትፍለጥ ዝገበረካ ማሕበረሰብ ተመሊስካ ናይ ምንዓቕ ባህሪ ከምኡታት ነገራት ንርኢና ካብዚኣቶም ውፅኢታት ኮይኖም ንሪኦም ኣለና ማለት እዩ ፀገም ግን ኣብዚ የኮነን ጀሚሩ እቲ ፕሮብሌም ዝፀንሐ እዩ ማለት እዩ ስለዚ ናይቲ ሽግር እዚ መበገሲኡ ባህልካ ይትፈልጥን ሃይማኖትካ ይትፈልጥን ፍቅሪ የብልካን ፍቅሪ ዓዲ የብልካን ስኡልካን ከም ደስ ዝበለካ ትዛረብ ሕጂ እዚ ንባዕሉ ተረዲእዎን እዩ ዘሎ ነቲ ሓሳብ ኮ ተረዲእዎ ኣላ ሰለሞን ተረዲእዎ ገለ ይወግዕ ኣሎ ማለት እዩ ተዋና ፕሮብሌሙ ግን ንባዕሉስ ከምኡ ዓይነት ሰብ ኣይኮነን ንባዕሉ እውን ተኾይኑ ከምኡ ዘይዛረብ ኣይፈልጥን እየ ማለት እዩ ትምንዓቕ እዩ ነው ህግደፍ ጠፋ ኣለዎ መን ኢኻ ንስኻ ክተጥፍእ መጀመርታ መደምሰስ ዲኻ ውሒድካ ክትመፀና ደሊኻ ንዓና ክትጥፈና ዋላስ እንታይ ኢኻ ውሒድካ ክትመፅእ መጀመርታ ካበይ ክዝብቆልካ ሕጂ ዓቕሚ ይሓትት ሪሶርስ ይሓትት ዲፕሎማሲ ይሓትት ናይ ፖለቲካል ዓቕሚ ናትካ እንታይ ይመስል ኣትሊስት ኢትዮጵያ ትኩን ሱዳን ትኩን ጅቡቲ ትኩን መሬት ጥራሕና ዘለትና ባይታ ጥራሕና ዘለ ወላሂ ኢትዮጵያ ድሕር ባይታ ሂባትና ንሕና ንሻዕብያ መላሽ እንታይ ሕመመካ ኣብ ትግራይ መሬት ሃብና ኣብ ትግራይ መሬት ተረኺብና ዋ ግን ገለገለ ኣተምሲ ብሕቆት ዲኤፍ ኣስመራ ኣትረዲኹም ብሕቆ ኢትዮጵያ እኔኦም ኢልካ ሕቆኻ ንዓኻ ተጠቐመሉ ሕቆኻ ጌርካ መሬትካ ክመልስ ካልካስ ንሕና ብሕቆኻ ኣስመራ ክንኣቱ ዘይኮነ ዘረባ ግደፍዎ ከምዚ ዓይነት ዘረባ ግደፍዎ ሕቆና ንኸ ብሕቆ እዚ ዘረባ እዚ ኣነ ብጣዕሚ ቅጭን ሕርቕን ዘምፃ ድሓር ሓደ ግዜ መን ብሕቆ መን ከምኡ ሓሲቡ ዝብል ኖ ጌርና ሓመዱ ኣብ ቅርፁ መዝኣምን ብዋጋ ምስዋት ብዋጋ ረሃፅ ብዋጋ ደሙ ብናቱ ገይሩ ሃገር ክውሕስ ዝደሊ ናይ ማንም ሕቆ ክጥቀም ኣይነ ሓገዝ ካብ ማንም ኣይትፀልኒ ሓገዝ መን ንፀልእ ንሕና ሓገዝ ንደሊና ልክዕ ኣይኮነ ንሕና ማንም ዋላ ካልኦት ሃገራት ሓገዝ ደልያ ሓራይ ትኽክል እዩ ተዘረባ ማለት እዩ ናይዚ እንድሕር ደኣ ክንሕገዝ ደሊና ማንም ሰብ ክሕግዘና ይኽእል እዩ ሕቁኹም ሒዝኩሞ ጥፉኡልና ዋላ ይተሓግዙና እዩ ዘረባ ማለት እዩ ናይ ሰልጠነስ ትኽክል እዩ ዘይትሕግዙና እንተኮንኩም ኣይትቃወሙና ድሌትና ክንገብር ኢና ድሌትኩም ትገብሩ ትኽእሉ ኢኹም መሰል ኣለኩም እዩ ንሕና ከዓ ከም ዘረባ ኢና ክንዛረብ እቲ ጉዳይ እዚ የዋፃኩም እንተኮይኑ እውን ንዓኻትኩም ዝጠቅም እዩ ዝበልና እዩ ከምቲ ተመኽርና ነበርኩም ኢና ንመክር ዘለና ሓይሊ ግን የብሉን እዚ ዝኸዶ ዘሎ ኣብ ልዕሊ ኢትዮጵያ ጠቕላላ ኣብ ኢትዮጵያ ዘለዎ ፖሊሲኡ ክዕር ኣለዎ ሓንሳብ መራሕና ኸይ ኣብይ መራሕና ንበሃል ሓንሳብ ደው የብልና ንበሃል ኮይንና ዲ በቃ ኢትዮጵያ እንዳበልና 20 ገረና ዓመት ኢትዮጵያ እንዳበልና ክንነብር ካብ ኣብይ ናብ ሕወሓት ካብ ሕወሓት ናብ ኣብይ መሽና ናብ ሓደ ኮለል ክንነብር ብፕሮፓጋንዳ ክንፀምም መንግስቲ ህዝቡ ክሰማዕ መንግስቲ ኤርትራ ህዝቡ ክሰማዕ ሃገርና እንዳተሸጠ ህዝብና ህዝብና ሓሲምዎ ከሎ ክንነብር ፈቃደኛታት ኣይኮንና ዝቤርትራ ጥዒምዎ ኣሎ ዝብል ሰብ ይምፃእ እንታይ ማለት እዩ 20 መብራህቲ የለ ማይ የለ ዋ ባፅዕ ተኸይድካ ኩሉ ዘየለስ ግደፉ ትብሉ እዚ ናይ ተፃወተሉ የለን ፅቡቕ እዩ ሓቂ ኢኻ ማለት እዩ ማዕበል በቃ ብጣዕሚ ኢና ተገሪምና ራዲካል ቼንጅ ዝበሃል እዚ እዩ ዓብዪ ለውጢ እዩ ናይ ማዕበል ብጣዕሚ ስሒቕና ኣለና ማለት እዩ ويلي እሺ ቀጽል እስኪ ግን ሕጂ 4 ነጥቢ ሕጂ ካብ ደንበ ፍትሒ ድዮም ዝበሃሉ ወይ ደንበ ዕግርግር ሰራማትዮም ካሶም ኣዲስ ኣበባ ተለይ መፅእ ሃይል ቅበለካ ንክብሎ እዮም ካብ ዓኪሮስ ሕጂ ተደኽፈት ኣብ ኣሜሪካ ያለን ንስራሕ ኣነ ሰበይተይ ገዲፈ መፅእ ኣለኹ ክብል እዩ እፉይ ኣነ ከምዚ ክብል እዩ መን ይሃትሎ እዚኣ ግን ድምፂ ሓፋሽ ተቐዲምካ ስለ ዝነበርካ ናይ ሰልጠነ ከንበል ከይትኸውን ከዓ ናይ ብጫ ንስኻ ሕጂ ቀልጢፍካ ኣዲስ ኣበባ ጥራያ ጎ ናፅነት ኣምፃሎም ነዞም ቆልዑት ኣየ ኤርትራ ግን ቅበፅሕ ብጭቡጥ መርታዒት ነገረኩም ዘለኹ ኤርትራ ከመይፅዋ እዩ ንፈልጣ ኸ ይኸይዳቶ ዘላ ወረቐት እዚ ኤርትራ ልኡላውነታ ከይትድፈር እብላሰና ልኡላውነታ ተደፊሩ እንድዩ ኣብኡ ንሱ ተደርቢ ዘሎ ልኡላውነት ተዘለዎ እኮ ልኡላውነት ካብ ዘለዎ ሃገር እኮ ልኡላውያን ሰባት እዮም ዝፍጠሩ ንሕና እዚ ኣነ ሕጂ ልኡላውነት ናይ ኤርትራ ኣይኮነን ዘናብረኒ ዘሎ ናይ ኖርዌይ ዘናብረኒ ዘሎ ተረዲእካ ኣሎ ስለዚ እዚ ዓይነት ሜንታሊቲ እንተዘይተዓርዩ ኣብ ኤርትራ ዕሩይ ስራሕ ክትሰርሕ ኣይትኽእልና ዕሩይ ስራሕ ክትሰርሕ ኢልካ ኺድ ሳማዓርከ ኣብ ቤት ማእሰርቲ ኣትዮም ከሕቀቑኻ እዮም ኣብኣ ኢሳያስ እዩ ክበልዖም ምስ ተጋሩ ኮይኑ ልክዕ ከምቲ ደምሒት ገይሩ ዘግፈፈና ሕጂ ኸ ንኢሳያስ ዝሕልውዎ ደለዉ ኸ ተጋሩ እዮም ዝሕልውዎ ደለዉ ንኢሳያስ ስልጣኑ ክቅፅል እንተኮይኑ ምስ ተጋሩ ተፀጊዑ
مغنياتو هذا في إفراغ أبي شوين إساس أبي إفراغ نحر إساس مسيو إذا حساو سواء كان مسيو أطفايا يمدمو هي تقرأي عدل እሺ ዝሓሳው ሰው ኣይ ቃመጽ ያጥፋይ ይብሉ ናይ ጨምጫም ያ ኮይና ዘላው ኢሎማ ናይ ጨምጫም ናይ ውፊ ቪዲዮ እሺ ናይ ትግራይ ዕድል ብዝለዓለ ደረጃ ኣብ ምውሳን ዝለዓለ ብጽሒት ትፒኤልኤፍ ኣለዎ መን ይሁኩም ቅድም ክቡር ጌታቸው ረዳ ሲናገሩ 5 ሰነፎች ይል ነበር እኔ አልቀበለውም ሚሊዮን ሰነፎች ስለሆነ ነው እንዴት ነው 5 ሰነፎች የሚሆን 5 ሰነፎች የሚጫወቱ ከሆነ እንዴት ነው 5 ሰነፎች ያልኩም ትኖረው ሚሊዮን ሰነፍ አለን ማለት ነው ለነዚህ ሰነፎች ምን እንቀበል ማለት ስለዚህ ኃላፊነት አለው ፌደራል መንግስት እንዴት ነው እነዚህ ሰዎች መያዝ ያቃተው ትግራዋይን ለጥርጣሬ ያበቃ በህግ መያዝ አለበት ወደ ህግ ማቅረብ አለበት በህግ ቀርቦ ይጠየቃል ሁሉም ስለዚህ በትግራይ ላይ ስልጣን ተወጣና ተጠያቂነት የለም በቃ አትጠየቅም እኔ እስከ ማስታውሰው የህወሓት አባል ሆኖ ፍርድ ቤት ቀርቦ ሲተቀጣ ሰምቸም አይቸም አላቀም ወደ ችሎት ሲቀር ወይሌ በሊ እንዳበለ ለካ ውሽጣውሽጢ ተሰርሐ ነራ ማለት ለካ ውሽጣውሽጢ ዛዕጠቃ ኃይሊ በለወዳባይ ገለገለ ተዋህሊ ዋይ ዛዓዲ እስኪ ጽቡቅ እዩ ናቀጸልና እምበር እንዳሰማዓና ኢና ስኢልና ከምዘይ ሰማዓና ንኸድ መልእኽቲ ቦታት እስኪ ንስማዕ እዮም ራሃታ ጎይታይ ካብ ስልጣን እንድሕር ወርዶም ክሕቶት እዮም ከሕቶት ግን ትክክለኛ እዮም እንደገና ጦርነት ካፍቱ ህዝብ ካወዱ ወዲድኻ ሸጥለና ሸይጣን ዳዋጣ ዝገርመኩም ሓደ ቆልዓቃትና ኮነክ ኣብ ትግራይ ኸድኻ እኮ ዕሳሙሶ 5-6 ካዓተ ዓዲ ብትወዱ ዘለናዮ ቴሌቪዥን ካለ ማለት ነው ሕዝነት መልስና ላብጢ ደግሞና ድምፅ ጥይት ክስማዕ ታገብርና تا خوينهم تاينوس بسرعة عقل يوم لهم توطأت عدد بحالو أموات عدي همينجستات حانثار خلتها قرات بحالو هذو كانوا دعتها له ذو مع قبل يقبلوا ها ساتهم ما كلوا هاي ما كمان قدام كوضيو كاسندان زوم سواي نشتلي نقحت حلنهم التحساسهم بتعمي حيال يوم حيال كل ما يرخوا يوم مالتي أبوتاتنا كلهم كوم يوم ولدنا كلهم كوم يوم تقاطعمي نوعهم كوم زبالة نتي يتحساس بازي وني نزخيد بمرار حضر الأكل أي تساعين برتهم ولدي بتعمي بتوعتن لباماتن مخارم كم زوم سواي مردايك قال زوم 5 كلتن هاجرات زبال زوم 5 هاجرات زبال تأم صرح زلو توم يونايتد نيشنز تأم صرح وحقهم يوم بقى مالتي زيهم تردي قوم تودي قوم يقول لنا جري لهم الله حكم صرحين فلت إن أبوه دحين كل جروكم ليري الصرح وجن تناجركم تسمعت قرص لا تقولوا تناثنا عنات رح تنحنا نفوتون عنات رح سلزخوننا هاي جوركم بتخمزي عينت سنة لبناكم من أتحساسبكم من أمنتكم من بقو تتقصوا إزحشكم بر تاي نساتهم تاي سرح لهم كون تاي سرحوا من دي أزواد أنا زلوا بسر باورو من دي بوش تخينوا بزي وقعي قد كامالتي من وقعي كاب السين دبل زت قوي الناس وعلى زلوا نايمن سرح دي زي كويت تسأجم مالتي الذي تسأجمات كم من زمت مسيلكم تردي وجنا اللي تم حبر سبنا يرد الله صبغي كأزينا نفوتون إحنا دحان قرم مالتي امبي بقى امبي بسرعة هاي تكوسن ينتهي لستأهات قبري شعو نرداد إنا مالتي نايلو ما عندي فيديو نتيجة تمثل كسام مودة مدب مساعد أن حكومة مودة ما شرف له سلا تبلون سبسكرايب لايك كومنت شير بمقبرنا بقالو سلا تباصح مالتيو يقني لي كبرتي هبلي نداولكم زخيدنا نايلو ما عندي فيديو قاعد حلمت أخوي لجمركو بروجرام دحنا قد تاخذوكم دلي لوام كنا شاو good light دحنا حضرت حواتي ما نتيو